ኣብዚ ንሪኣ ዘለና ስእሊ ኣብዚ ናይ ትሪክ ወይ ድማ ናይ ትራም ምልክት ኣለና። ብክልቲኡ ኣንፈት ድማ ትመጽእ ከም ዘላ እዩ ዝሕብረና። ሓንቲ ኣብዚ ድሮ ንርኢ ኣለና ሓንቲ ትራም፣ በዚ ሓደ ኣንጻር እውን ክትመጸና ከም ትኽእል እዩ ዘጠንቅቐና ዘሎ ወይ ዝሕብረና ዘሎ። ምስ ኣተና ናብዚ ኣብዚ እንተ ርኢና እታ ናይ ትራም ምልክት እውን ምስ መጠንቀቕታ ኣላትና ማለት እዩ። እዛ ሰማያዊት ሓባሪት እያ። እዚኣ ስሉስ ኩርናዕ ግን ኣጠንቃቒት ማለት እዩ። ስለዚ ክንሓልፍ ከለና በዛ ደሴት ነዛ ትራም ቀዳምነት ክንህባ ኣለና። ምክንያቱ ትራም ቀዳምነት ስለ ዘለወን ኣብ ዝኾነ ትራፊክ ወይ ተሽከርከርቲ ድሕሪኡ ኢና ንሕና ክንሓልፍ ንኽእል። ኣብቲ መብራህቲ እንተ ርኢና ናይ ትራም መብራህቲ ክሳብ ሕጂ ወላ ሓንቲ ዝተወልዐ የለን። ስለዚ እታ ትራም ሓደገኛ ኣይኮነትን ዘላ ማለት እዩ፣ ወይ ኣይትሓልፍን እያ ዘላ ማለት እዩ። ኣብዚ ተርኢና ልዕሊ እቲ መጠንቀቕታ እታ ትራም ብኡ ትሓልፍ ክትጅምር ኮላ ግን ተሪኢኹሞ ኣብዚ ዘመልክቶ ዘለኹ ውልዕ ጥፍእ ብላ ኣሎ። እታ ትራም ትሓልፍ ኣላ። እታ ትራም ምስ ሓለፈት ኣውቶቡስ ሸፊናትና ኣላ። እታ ክስታይ ክትጠፍእ እያ። ንሕና ድማ ምዝዋርና ክንቅጽል ንኽእል ማለት እዩ። ስለዚ ጠፊኡ ኣሎ እቲ ምልክት ሕጂ። እታ ትራም የላን ማለት እዩ። ካብ ሓደጋ ነጻ ንኸውን ኣለና። ስለዚ ንጸጋምና ኣብ ደሴት ስለ ዘለና ጸጋምና ቀዳምነት ሂብና ንኣቱ ኣብቲ ደሴት ወላ ሓንቲ ስለ ዘየለ ኣብዚ ናይ ምልክት ናይ ትራም ድማ ንየማን ጸጋም እውን ክንርኢ ንኽእል ኢና። ነዚ መጠንቀቕታ ንምሕላው ክንሓልፍ ንኽእል ሽዑ ማለት እዩ።